ሰላም፣ ከመይ ጸኒሕኩም ክቡራትን ክቡራን ሰማዕትና? ንሎሚ ዕለት ዝተዳለወ ዜናታት ስፖርት ሒዝናልኩም ቀሪብና ኣለና። ሰናይ ምክትታል። መድረኽ ፕሪምየር ሊግ ካብ ሓድሽ ዓመት ኣትሒዙ ብዝተፈላለየ ጸወታታት ኣብ ዝቐጸለሉ፣ ማንቸስተር ዩናይትድ ኣብ ልዕሊ ኣስቶን ቪላ 2-0፣ ዌስትሃም ንኤቨርተን 1-0፣ ቶተንሃም ሆትስፐር ንሊድስ ዩናይትድ 3-0፣ ክሪስታል ፓላስ ንሸፈልድ ዩናይትድ 2-0፣ ብራይተን ምስ ወልቨርሃምፕተን 3-3፣ ኣርሰናል ንዌስት ብሮም 4-0፣ ሌስተር ሲቲ ንኒውካስትል ዩናይትድ 2-1፣ ዓቢ ግምት ዝተዋህቦ ግጥም ክለባት ማንቸስተር ሲቲን ቸልሲን ድማ ብዓወት ሲቲ 3-1 ተዛዚሞም። ግጥም ባርንሊን ፉልሃም ድማ ብሰንኪ ለበዳ ኮሮና ቫይረስ ናብ ካልእ መዓልቲ ተሰጋጊሩ ኣሎ። በዚ ዝተረኽበ ውጽኢት ማንቸስተር ዩናይትድ ምስ መራሒት ናይዚ መድረኽ ዘላ ሊቨርፑል ዘለዋ ነጥቢ ብምምዕርራይ ኣብ ካልኣይ ደረጃ ክትቅመጥ ክኢላ ኣላ። ናይ ፍራንክ ላምፓርድ ቸልሲ ድማ ብዝወረዳ ስዕረት ደረጃኣ ናብ ሻሙናይ ክወርድ ክኢሉ ኣሎ። ኣርሰናል ኣብ ተኸታታሊ ጸወታታት ብዘመዝገበቶ ዓወታት ካብ 15 ደረጃ ኣብዚ ግዜ 11 ክትበጽሕ ክኢላ ኣላ። ብሓፈሻ መሳርዕ ክለባት ፕሪምየር ሊግ ዓዲ እንግሊዝ ምስ እንርኢ፣ ሊቨርፑል 16 ጸወታታት ብምክያድ 33 ነጥቢ ኣኪባ ኣብ ቀዳማይ ደረጃ ክትስራዕ ከላ፣ ማንቸስተር ዩናይትድ ብ33 ነጥቢ ካልኣይቲ፣ ሌስተር ሲቲ 17 ጸወታታት ኣካይዳ 32 ነጥቢ ብምእካብ ኣብ ሳልሳይ ደረጃ፣ ቶተንሃም 16 ጸወታታት ኣካይዳ 29 ነጥቢ ኣኪባ ኣብ ራብዓይ፣ ማንቸስተር ሲቲ 15 ጸወታታት ብምክያድ 29 ነጥቢ ኣኪባ ኣብ ሓሙሻይ ደረጃ፣ ኤቨርተን ብ29 ነጥቢ ሻዱሸይቲ፣ ኣስቶን ቪላ ብ26 ሻውዐይቲ፣ ቸልሲ 26፣ ሳውዝሃምፕተን 26፣ ዌስትሃም 26 ነጥቢ ኣኪበን ካብ ቀዳማይ ክሳብ 10ይ ተርታ ተሰሪዐን ኣለዋ። ክለባት ፉልሃም፣ ዌስት ብሮምን ሸፈልድ ዩናይትድን ድማ መበል 18፣ 19፣ 20 ደረጃ ሒዘን ኣብ ናይ ምምላስ ዞባ ናይዚ መድረኽ ዝርከባ ክለባት ኮይነን ኣለዋ። ኣጥቃዒ ሊቨርፑል መሓመድ ሳላህ ብ13 ሸቶታት ንብሉጽ ኣመዝጋቢ ሸቶ ናይዚ መድረኽ ክመርሖ ከሎ፣ ኣጥቃዒ ቶተንሃም ሶን ሁንግሚን ድማ ብ12 ሸቶ፣ ኣጥቃዒ ኤቨርተን ዶሚኒክ ካልቨርት ሉዊን 11፣ ብሩኖ ፈርናንደዝ 11፣ ጀሚ ቫርዲ ሌስተር ሲቲ ድማ 11 ሸቶታት ኣመዝጊቦም ካብ ቀዳማይ ክሳብ ሓሙሻይ ተርታ ተሰሪዖም ኣለዉ። መድረኽ ፕሪምየር ሊግ ሎም ምሸት እውን ብሓደ ጸወታ ቀጺሉ ከምስይ እዩ። መራሒት ናይዚ መድረኽ ዘላ ሊቨርፑል ምስ ሳውዝሃምፕተን ተካይዶ ጸወታ። ቸልሲ ኣብ ዝሓለፈ ሽዱሽተ ጸወታታት ኣብ ሓንቲ ጥራሕ ዓወት ከተመዝግብ ክኢላ ኣላ። ኣብ ሓጺር ግዜ ድማ ካብ መራሒት ናይዚ መድረኽ ዘላ ሊቨርፑል ብ7 ነጥቢ ድሒራ ኣብ ሻሙናይ ደረጃ ናይዚ መድረኽ ተሰሪዓ ኣላ። ድሕሪ እዚ ወሪድዋ ዘሎ ኣሸጋሪ ቅንያት፣ እቲ ቀዳማይ ዝመጽእ ሕቶ ኣሰልጣኒ ፍራንክ ላምፓርድ ምስ ወናኒ ናይዛ ክለብ ዝኾነ ሩስያዊ ሮማን ኣብራሞቪች ብኸምዚ ውጽኢት ክጓዓዝ ድዩ ዝብል ሕቶ እዩ። ኣብራሞቪች ሓደ ካብቶም ሕማቕ ውጽኢት ናይ ኣሰልጠንቲ ክጻወሩ ዘይክእሉ ወነንቲ ክለባት ኣብ ቅድሚት ዝስራዕ እዩ። እዚ ካብ ኮነ ድማ ላምፓርድ ኣሰር ዝቐደሙ ኣሰልጠንቲ ናይዛ ክለብ ከይስዕብ ኣብ ዓቢ ስግኣት ኣትዩ ይርከብ። እዚ ሕማቕ ውጽኢት ኣብ ዝመጽኣሉ ዘሎ ግዜ ድማ ማዕከናት ዜና እንግሊዝ ቸልሲ ኣማራጺ ፍራንክ ላምፓርድ ኣብ ምንዳይ ከም ዘላ ይግለጽ ኣሎ። ብመሰረት ዘ ኣትለቲክ፣ ዴይሊ ስታር፣ ካልኦት መረብ ሓበሬታታትን ቸልሲ ቅያር ፍራንክ ላምፓርድ ኢላ ዝሓሰበቶም ኣርባዕተ ኣሰልጠንቲ ኣብ ዝርዝር የእትያ ከም ዘላ ዝሕብራ ዘለዋ። ብመሰረት እዚ ድማ ኣሰልጣኒ ጁቬንቱስ ነበር ማስሚላኖ ኣለግሪ ከም ቀዳማይ ዕላማ ናይዛ ክለብ ኮይኑ ኣሎ። እዚ ሽዱሽተ ግዜ ተዓዋቲ መድረኽ ሰሪኣ ኢጣልያ ዝኾነ ኣሌግሪ ኣብ ወርሒ ግንቦት 2019 ካብ ከተማ ቱሪን ካብ ዝሰናበት ክሳብ ሕጂ ብዘይ ስራሕ እዩ ዝርከብ። ኣብ ዝሓለፈ ግዜ ካብ ክለባት ኣርሰናል ከምኡውን ማንቸስተር ዩናይትድ ናይ ስራሕ ዕድል መጺእዎ እኳ እንተነበረ ክቕበሎ ብዘይምኽኣሉ ክሳብ ሕጂ ብዘይ ስራሕ ኣሎ። ዕምሪ ፍራንክ ላምፓርድ ኣብ ሜዳ ስታንፎርድ ብሪጅ ምስ ዝሓጽር ድማ እዚ ኢጣልያዊ ቀዳማይ ምርጫ ወናኒ ናይዛ ክለብ ዝኾነ ሮማን ኣብራሞቪች ክኸውን ይኽእል እዩ። ኣብ ካልኣይ ተሓጽዩ ዝርከብ ድማ ኣብ ዝሓለፈ ሰሙናት ካብ ፓሪስ ሴን ጀርሜን ዝተባረረ ጀርመናዊ ኣሰልጣኒ ቶማስ ቱኸል እዩ። እዚ ተዓዋቲ ዋንጫ ሊግ ዋን ፈረንሳ ከምኡ እውን ናብ ናይ ፍጻመ ዋንጫ ቻምፒየንስ ሊግ ዝበጽሐ ቱኸል ኣብ ፒኤስጂ ክሰማማዕ ብዘይምኽኣሉ እዩ ካብ መዝነቱ ክባረር ዝኸኣለ። በዚ ድማ እዚ ስራሕ ኣልቦ ኮይኑ ዘሎ ቱኸል ናብ ከተማ ለንደን ንምምጻእ ኣብ ካልኣይ ደረጃ ተሰሪዑ ኣሎ። ኣብ ሳልሳይ ደረጃ እንረኽቦ እውን ኣብ ፒኤስጂ ኣብ ምስልጣን ዝነበረ፣ ኣብዚ ግዜ ድማ ንቀጠራዊት ክለብ ኣልራያን ኣብ ምስልጣን ዝርከብ ናይ ቅድም ተጻዋታይ ማንቸስተር ዩናይትድ ላውረንት ብላንክ እዩ። እዚ ክሳብ 2016 ንፒኤስጂ ዝኣለየ ብላንክ ኣብዚ ቀረባ ግዜ ነዛ ቀጠራዊት ክለብ እንተተረከባ ኣብ ዓይኒ ኣብራሞቪች ኣትዩ ጸዋዒት ምስ ዝረክብ ግን መድረኽ ፕሪመር ሊግ መዕለቢኡ ክኸውን እዩ። ኣብ መወዳእታ እንረኽቦ ሕጹይ ኣሰልጣኒ ናይዛ ክለብ ዝበሃል ዘሎ ድማ ቅድሚ ሕጂ ነዛ ክለብ ዝኣለየ ስጳኛዊ ኣሰልጣኒ ራፋ ቤኒተዝ እዩ። ቤኒተዝ ኣብ 2013 ንቸልሲ ድሕሪ ምስልጣን ናብ ኒውካስል ብምምራሕ ነዛ ክለብ ናብ ብሉጽ ብቕዓት ንኽትምለስ ዓቢ ኣበርክቶ ክገብር እዩ ተራእዩ። በዚ ድማ ዝሓለፈ ዓመት ናብ ናይ ቻይና ሱፐር ሊግ ዝኾነት ክለብ ዳልያን ፕሮፌሽናል ክግዕዝ ክኢሉ። በዚ ድማ ኣብ ዓይኒ ናይዛ ክለብ ክኣቱ ክኢሉ ከም ዘሎ ዝግለጽ ዘሎ። ስለዚ እዚ ወረታት ምስማዕ ካብ ተጀመረ ፍራንክ ላምፓርድ ላምፓርድ ድማ በዚ ዘሎ ውጽኢት ምስ ዝቕጽል ዕጭኡ ማንም ክስሕቶ ዘይክእል እዩ። ናብ ንቡር ብቕዓቱ ክምለስ ምስ ዝኽእል ግን እዚ ንሰምዖ ዘለና ናይ ኣሰልጠንቲ ወረ ጥራሕ ኮይኑ ክተርፍ እዩ። ውድድር ላሊጋ ስጳኛ እውን ኣብዚ ቀዳመ ሰንበት ግጥማቱ ኣሰላሲሉ ነይሩ። ሉዊስ ሱዋረዝ ድሒሩ ኣብ ዘጥቅዓሉ ኣትለቲኮ ማድሪድ ዓወት ተገዚማ። ኣትለቲኮ ማድሪድ ናብ ሜዳ ኣላቬዝ ብምጉዓዝ እያ ናይዚ ቀዳመ ሰንበት ግጥማ ኣሰላሲላ ነይራ። ኣብቲ ጸወታ እምበኣር እዛ ናይ ሲሞነ ጋንታ ኣብ መበል 41 ደቂቕ ብመንገዲ ማርከስ ሊዮሬንቴ ሸቶ ብምስናድ ንዕረፍቲ መሪሓ ወጺኣ። ድሕሪ እዚ ድማ ተኸላኻላይ ኣላቬዝ ቪክቶር ላጓርዲያ ብቀይሕ ካርድ ካብ ሜዳ ምብራሩ ስዒቡ ኩነታት ንኣትለቲኮ ማድሪድ ዝጸበቐላ መሰለ። እንተኾነ ግና ካብ ትጽቢት ወጻኢ ኣብ መበል 84 ደቂቕ ጆዜ ሉ ዝተባህለ ተጻዋታይ እዛ ጋንታ ዝሰደዳ ኩዕሶ ተኸላኻላይ ኣትለቲኮ ማድሪድ ፊሊፐ ናብ ገዛእ ሰኪዐቱ ብምጽንባሩ ኣላቬዝ ክትመዓራረ ከኣለት። በዚ ነገራት ንኣትለቲኮ ማድሪድ ዝተቐያየርዋ መሰሉ። እንተኾነ ግና ሰዓት ናይቲ ጸወታ 90 ደቃይቕ ኣብ ዝቑጸረሉ ሉዊስ ሱዋረዝ ካብ ልዳት 1 ሜተር ዘይኣክል ኮይኑ ንዝለኣኻ ኩዕሶ ናብ ሸቶ ብምቕያራ ውጽኢት ናብ 2-1 ብምልዋጥ ኣትለቲኮ ማድሪድ ዓወት ብምጉንጻፍ ሙሉእ ነጥቢ ክትከስብ ኣኽኢሉ። ሎስ ሮይ ብላንኮስ ብ38 ነጥቢ ኣብ ቀዳማይ ደረጃ እያ ተሰሪዓ ዘላ። ባርሴሎና ናብ ናይ ዓወት መንገዲ ኣብ ዝተመለሰትሉ ሜሲ ነታ መዐወቲት ዝኾነት ሸቶ ንወዲ ጋንትኡ ዲዮንግ ብምልኣኽ ዲዮንግ ብሽሙ ሸቶ ክቑጽር ተራ ተጻዊቱ። ኣብቲ ባርሴሎና ምስ ሂዮስካ ዘካየደቶ ጸወታ ሜሲ ነዛ ጋንታ ብሓፈሻ ኣብ ኩሉ ውድድራት መበል 705 ግጥማቱ ኣብ ላሊጋ ድማ መበል 500 ጸወትኡ ከም ዘካየደ ክፍለጥ ተኻኢሉ ኣሎ። ብሰሉስ ምስ ኤባር ኣብ ዝነበራ ጸወታ ማዕረ ብምፍልላይ ነጥቢ ከሲራ ዝነበረት ባርሴሎና ኣብዚ ትማሊ ዘካየደቶ ጸወታ ሜሲ፣ ኦስማን ደምበለን ፔድርን ጻዕርታት ብምክያድ ብሓላው ልዳት ኣንጻር ጋንታ ኣልቫሮ ፌርናንደዝ ዝደሓና ፈተነታት ኣካይዶም ነይሮም እዮም። እንተኾነ ግና ብድሕሪ ሸቶ ዲዮንግ ካልእ ዝተመዝገበ ሸቶታት ብዘይምንባሩ ግጥም ብዓወት ባርሴሎና 1-0 እዩ መዛዘሚ ረኺቡ። እዚ ውጽኢት ንብሉግራና ብ28 ነጥቢ ናብ ሓምሻይ ደረጃ ክድይብ ዘኽኣለ ኮይኑ ኣሎ። እንተኾነ ግና ባርሴሎና ካብታ ካብኣ ዝወሓደ ጸወታ ዘለዋ መራሒት ዘላ ኣትለቲኮ ማድሪድ ብ10 ነጥቢ ድሒራ ትርከብ። ሁዌስካ ብ12 ነጥቢ ኣብ መበል 20 ደረጃ ሰሌዳ ላሊጋ እያ ተሰሪዓ ዘላ። ሪያል ማድሪድ ናብ ደረጃ ቀዳሞት ንኽትምለስ ዘኽኣላ ዓወት ጨቢጣ። ብረቡዕ ምስ ኤልቼ ገጢማ ማዕረ ተፈላልያ ዝነበረት ሪያል ማድሪድ ብቐዳም ኣብ ሜዳኣ ንሰልታ ቪጎ ዓዲማ እያ ነጥቢ ከሲባ። ካብ ሉካስ ቫስኬስን ማርኮ ኣሴንሲዮን ብዘመዝገበተን ክልተ ሸቶታት እያ ድማ ናይ 2-0 ውጽኢት ብምምዝጋብ ዓወት ከተስተማቕር ዝኸኣለት። ብድሕሪ እዚ ዓወት ኣብቲ ግጥም ዝነኣድ ምንቅስቓስ ዘርኣየን ሸቶ ዘመዝገበን ማርኮ ኣሴንሲዮ እንድሕር መልሰ መጥቃዕቲ ኣካይድና ሓደገኛታት ኮይና ከም እንቐርብ ፈሊጥና ነይርና፣ ከም ዝበልናዮ ድማ ኮይኑ ብምባል ንናይ ዓወቶም መፍትሕ ገሊጹ። ሎሚ ትማሊ ምዃኑ እዩ፣ ካብ መጀመርያ ክሳዕ መወዳእታ ጽቡቕ ኢና ተጻዊትና። እዚ ናይ ጸወታ ወቕቲ ብዙሕ ግዜ እዩ ተሪፍዎ ዘሎ። ብዝለዓለ ምቕጻል ጥራይ እዩ ዘድልየና ክብል ዚዳን ድሕሪ ጸወታ ኣብ ዝሃቦ መግለጺ ተዛሪቡ። ሰልታ ቪጎ ድሕሪ ኣብ ሕዳር 12 ንኣሰልጣኒ ኤድዋርዶ ኩዴት ናብ መንበር ምስልጣን ምድያባ ንፈለማ ግዜ እያ ብሎስ ብላንኮስ ተሳዒራ ዘላ። እዛ ጋንታ ኣብ ትሕቲ ኣላይነት ኩዴት ድሕሪ ምእታዋ ንሸውዓተ ግጥማት ብምዕዋት ካብ ደረጃ ምምላስ ናብ ሻምናይ ደረጃ ክድይብ እያ ክኢላ። እዚ ከምዚ ኢሉ እንከሎ ኣብ ካልእ ግጥማት እዚ ቀዳመ ሰንበት ኣብ ሳልሳይ ደረጃ ክትቅመጥ ክኢላ ዝነበረት ሰቪያ ብቐዳም ምስ ጎረቤታ ሪያል ቤቲስ ኣብ ዘካየደቶ ጸወታ 1-1 ብዝኾነ ውጽኢት ማዕረ ተፈላልያ። በዚ ድማ ካብ ባርሴሎና ብ1 ነጥቢ ተፈልያ ኣብ ሻድሻይ ደረጃ ትርከብ። ብዘይካዚ ድማ ቪያሪያል ንሌቫንተ 2-1፣ ሪያል ቫላዶሊድ ንጌታፈ 1-0፣ ኣትለቲኮ ቢልባኦ ንኤልቺ 1-0፣ ኤባር ንግራናዳ 2-0፣ ከምኡውን ሪያል ሶሴዳድ ምስ ኦሳሱና 1-1 ብዝኾነ ውጽኢት ናይዚ ቀዳመ ሰንበት ግጥማተን ኣሰላሲለን ነይረን። ብሓፈሻ ሰሌዳ መድረኽ ላሊጋ ስጳኛ ብኣትለቲኮ ማድሪድ እናተመርሐ ክቕልስ እንከሎ፣ ሪያል ማድሪድ ኣብ ካልኣይ ደረጃ፣ ሪያል ሶሴዳድ ኣብ ሳልሳይ፣ ቪያሪያል ኣብ ራብዓይ፣ ባርሴሎና ኣብ ሓምሻይ፣ ሰቪያ ኣብ ሻድሻይ፣ ግራናዳ ኣብ ሻብዓይ፣ ሰልታ ቪጎ ኣብ ሻምናይ፣ ኣትለቲኮ ቢልባኦ ኣብ ታሽዓይ፣ ከምኡውን ሪያል ቤቲስ ኣብ 10ይ ደረጃ ብምዃን ይስዕባ። ንቦታ ደረጃታት ምምላስ ሒዘንኦ ዝርከባ ክለባት ላሊጋ ድማ ቫሌንሽያ፣ ኦሳሱና ከምኡውን ሂዩስካ እየን። መድረኽ ሰሪኣ ኢጣልያ ኣብዚ ቀዳመ ሰንበት ቀጺሉ ነይሩ፣ ውጽኢቱ ድማ ንዝስዕብ ይመስል። ኣረጊት ጎርዞ ጁቬንቱስ ንኡዲኔዘ ዓዲማ ዘካየደቶ ጸወታ ተዓዋቲ ሓሙሽተ ግዜ ባሎን ዲኦር ክርስቲያኖ ሮናልዶ ክልተ ሸቶታት ኣብ ዘመዝገበሉ፣ ቼሳን ዲባላን ሓሓንቲ ሸቶ ወሲኾም ነታ ካብ ማርቪን ዘገላር ግዜ ኣብ ምውድኡ እንኮ ሸቶ ዘመዝገበት ኡዲኔዘ 4-1 ስዒራታ። ፖርቱጋላዊ ኣጥቃዒ ጁቬንቱስ ክርስቲያኖ ሮናልዶ ኣብ ኩሉ ግጥማት ኣብዚ ዓመት ብዝሒ ሸቶታቱ ካብ 11 ግጥማት 14 ሸቶታት በጺሑ ኣሎ። ናይ ኣንድሪያ ፒርሎ ጁቬንቱስ ድማ ምስዚ ዝተረኸበ ውፅኢት ብ10 ነጥቢ ካብታ ቀዳሚት ዘላ ኤሲ ሚላን ድሒራ ብሓንቲ ጎደሎ ፀወታ ኣብ ሓምሻይ ደረጃ ትርከብ። ካብ ዳሕረዎት ኣርባዕተ ግጥማት ዓወት ከተመዝግብ ዘይከኣለት ዘላ ኡዲነዘ ድማ ኣብ መበል 13 ተርታ ትርከብ። ንሓደ ሰዓት ሙሉእ ብ10 ተፃወቲ ግጥማ ክትዛዝሞ ዝተገደደት መራሒት እዚ ሊግ ዘላ ኤሲ ሚላን ናብ ቤኔቬንቶ ተጓዒዛ እያ ፀወታ ኣሰላሲላ። ኣብ መበል 15 ደቂቕ ብመንገዲ ፍራንክ ኪሴ ካብ ፍጹም ቅላዕ ፋልመይ ሸቶ ዘመዝገበት ኤሲ ሚላን ኣብ መበል 33 ደቂቕ ሳንድሮ ቶናሊ ኣብ ልዕሊ ተፃዋታይ ቤኔቬንቶ ኣርቱር ሎኒታ ዝፈጸሞ በደል ብዳንነት ቴክኖሎጂ ተረኣዩ ብቐጥታ ብቀይሕ ካርድ ካብ ሜዳ ተባረረ። ንዝተረፈ 15 ደቃይቕ ናይ ቀዳማይ እብረ ፀወታ ድማ ሚላን ብወጥሪ ክዛዝሙ እያ ተረኣያ። ድሕሪ ዕረፍቲ ኣብ ዝቐጸለ ፀወታ ግን ካብ ትጽቢት ወጻኢ ሚላን ኣብ መበል 49 ደቂቕ ራፋኤል ሌዮ ብዘመዝገባ ሸቶ ንፀወታ ናብ ረብሓ እያ ተቐይራቶ። ቀጺሉ ዝተመዝገበ ሸቶ ስለ ዘይነበረ ድማ 2-0 ብምዕዋት ሕጂ እውን መሪሕነታ ኣረጋጊጻ። ብሓደ ነጥቢ ካብ መራሒት እዚ ሊግ ዘላ ኤሲ ሚላን ድሒራ እትርከብ ኢንተር ሚላን ንክሮቶን ዓዲማ ዘካየደት ፀወታ 6-2 ገፊሕ ዓወት ኣመዝጊባ ወፂኣ። ላውታሮ ማርቲነዝ ኣብ መበል 19፣ 57ን 78ን ደቂቕ ሃትሪክ ክሰርሕ እንከሎ፣ ሉካ ማሮን ኣብ መበል 31 ደቂቕ ናብ ገዛእ ልዳቱ፣ ሉካኩ ኣብ መበል 64ን ኣሽራፍ ሓኪሚ ድማ ኣብ መበል 87ን ደቂቕ ንሸቶታት ኢንተር ሚላን ዘመዝገቡ ተፃወትቲ እዮም። ዛኔላቶ ኣብ መበል 12 ከምኡውን ጎልሚክ ካብ ፍጹም ቅላዕ ኣብ መበል 36 ደቂቕ ድማ ንሸቶታት ቤኔቨንቶ ዘመዝገቡ ተፃወትቲ ነይሮም። ኣብዛ ፀወታ ቤልጂማዊ ኣጥቃዒ ሮሜሉ ሉካኩ መበል 50 ሸቶ እዩ ጸንቢሉ። ኣብዚ ዓመት ድማ ብዝሒ ሸቶታቱ ናብ 12 ክብ ብምባሉ ኣብ ሰሪያ ኢጣልያ ድሕሪ ክርስቲያኖ ሮናልዶ ሓደ ካብቶም ዝለዓሉ ኣመዝገብቲ ሸቶ ይገብሮም። ልዑል ድሌት ከም ዘለና ኣብዛ ፀወታ ኣረጋጊጽና ኣለና ዝበለ ኣሰልጣኒ ኢንተር ሚላን ኮንተ ን10 ዓመታት ካብዛ ክለብ ርሒቓ እትርከብ ጽዋእ ሰሪያ ኢጣልያ ኣብዚ ዓመት ናብ ከብሒ ኢንተር ክመልስ ተበጊሱ ከም ዘሎ ገሊጹ። ንሱ ወሲኹ ከም ዘለናዮ ብቕዓት ክንቅጽል ጽቡቕ እዩ። ብዙሕ ዕድላት ሰሪሕና፣ ኩዕሶ ፈጢርና፣ ብዝሒ ሸቶታት ድማ ኣመዝጊብና። ናባና ዝተመዝገበ ሸቶታት ድማ ብሓፈሻ ውሕድ እዩ ዝበለ ኮንተ፣ ዋላ እኳ ኣብ ካልኣይ ደረጃ እንተሃለወ ነታ መራሒት ዘላ ኤሲ ሚላን ብሰለስተ ጸብለታ ሸቶ ከም ዝበልጻ ኣብሪሁ። በዚ መሰረት ናይ ኣንቶኒዮ ኮንተ ኢንተር ሚላን ብሓደ ነጥቢ ድሒራ እግሪ እግሪ ኤሲ ሚላን ትስዕብ ኣላ። ብሓፈሻ ኣብዚ ሊግ ዝተረኸበ ውጽኢት ነዚ ዝስዕብ ይመስል። ኢንተር ሚላን ንክሮቶን 6-2፣ ኤሲ ሚላን ኣብ ልዕሊ ቤኔቨንቶ 2-0፣ ጁቬንቱስ ኣብ ልዕሊ ኡዲነዘ 4-1፣ ኣትላንታ ኣብ ልዕሊ ሳሱሎ 5-1፣ ናፖሊ ኣብ ልዕሊ ካልያሪ 4-1፣ ፊዮረንቲና ምስ ቦሎኛ 0-0፣ ጄኖዋ ምስ ላዚዮ 1-1፣ ቶሪኖ ኣብ ልዕሊ ፓርማ 3-0፣ ሮማ ኣብ ልዕሊ ሳምፒዶሪያ 1-0፣ ሄላስ ቨሮና ድማ ኣብ ልዕሊ ስፔዚያ 1-0 ተዓዊታ። ሰሌዳ ሰሪያ ድማ ከም ዝስዕብ ቅርጺ ሒዙ ኣሎ። ኤሲ ሚላን ብ37 ነጥቢ ቀዳመይቲ፣ ኢንተር ሚላን ብ36 ነጥቢ ካልኣይቲ፣ ሮማ ብ30 ነጥቢ ሳልሰይቲ፣ ናፖሊ ብ28 ነጥቢ ራብዐይቲ፣ ጁቬንቱስ ድማ ብ27 ነጥቢ ሓምሸይቲ እየን። ኣብ ናይ ምምላስ ደረጃ ዝርከባ ድማ ስፔዚያ፣ ጄኖዋ፣ ክሮቶን መበል 18፣ 19ን 20ን ሒዘን ኣለዋ። ሊግ ቡንደስሊጋ ጀርመን እውን ኣብዚ ቀዳመ ሰንበት ግጥማቱ ኣሰላሲሉ ነይሩ። ብቐዳም ካብ ዝተኻየዱ ግጥማት ቦሩስያ ሞንቸንግላድባኽ ኣብ ልዕሊ ኣርሜንያ 1-0፣ ኣውግስበርግ ኣብ ልዕሊ ኮሎን 1-0፣ ኢንትራክ ፍራንክፈርት ኣብ ልዕሊ ባየር ሌቨርኩሰን 2-1፣ ፍሪበርግ ኣብ ልዕሊ ሆፈንሃይም 3-1፣ ዩኒየን በርሊን ኣብ ልዕሊ ወርደር ብረመን 2-0፣ ሄርታ በርሊን ንሻልክ 3-0፣ ኣርቢ ላይፕዚግ ድማ ንስቱትጋርት 1-0 ተዓዊታ። ሰንበት ካብ ዝተኻየደ ሓደ ግጥም ድማ ጎብለል ክለባት ኢሮጳ ዝሓለፈ ዓመት ዝኾነት ባየር ሙኒክ ንሜይንዝ ዓዲማ ዘካየደት ጸወታ እዩ ነይሩ። ሜይንዝ ኣቐዲማ ካብ ጆናታን ቡርካርድን ኣሌክሳንደር ሃክን ዝረኸበተን ክልተ ሸቶታት ንዕረፍቲ መሪሓ እኳ እንተወጸት፣ ድሕሪ ዕረፍቲ ኣብ ዝቐጸለ ጸወታ ግን መሪሕነታ ክትዕቅብ ኣይከኣለትን። ኣብ ኤውሮጳዊ መድረኽ ካብ ዘለዋ ክለባት ኣብ መስመር መጥቃዕቲ ዘለዋ ብቕዓት ኣዝያ እትፍራሕ ባየር ሙኒክ ንጸወታ ናብ ረብሓ ክትቅይሮ ብዙሕ ግዜ ኣይሓተተትን። 10 ደቂቕ ካብ ናይ ካልኣይ እብሪ ግዜ ምስ ተላዕሎ ጆሽዋ ኪሚች ፋልመይቲ ሸቶ ኣመዝገበ። ኣይጸንሕን እውን ኣብ ክራማት ካብ ሲቲ ናብ ባየር ሙኒክ ዝመጸ ሎሮይ ሳነ ኣብ መበል 55 ደቂቕ መመዓረዪ ሸቶ ኣመዝገበ። ኒኮላስ ሶል ኣብ መበል 70 ደቂቕ ሳልሰይቲ፣ ሮበርት ሌዋንዶውስኪ ድማ ኣብ መበል 76 ከምኡውን 83 ደቂቕ ሸቶ ብምምዝጋቡ ባየር ሙኒክ 5-2 ተዓዊታ ወጺኣ። በዚ ውጽኢት ባየር ሙኒክ ሳልሳይ ተኸታታሊ ዓወት ኣመዝጊባ ኣላ። ጉዕዞ ዘይተሰዓርነታ ድማ ናብ 12 ክብ ኢሉ ኣሎ። ኣብ ካልኣይ ጸወታ ቦሩስያ ዶርትመንድ ንዎልፍስበርግ ዓዲማ ዘካየደት ጸወታ እውን ዓወት እዩ ቀኒዕዋ፣ 2-0። ኣብ መበል 66 ደቂቕ ማኑኤል ኣካንጂ፣ ኣብ መበል 91 ደቂቕ ድማ ሳንቾ። ኣብ ተወሳኺ ግዜ ንዓወት ክለቡ ዘረጋገጸት ሸቶ ዘመዝገበ እንግሊዛዊ ኣጥቃዒ ጃዶን ሳንቾ ናይዚ ዓመት ፋልመይቲ ሸቶ ኮይናትሉ ኣላ። እዚ ወዲ 20 ዓመት ኮኸብ ኣጥቃዒ ዶርትመንድ ሳንቾ ካብ ክራማት ጀሚሩ ክሳዕ እዚ ግዜ ቀዳማይ ዕላማ ናብ ማንቸስተር ዩናይትድ ዝሰጋገር ተጻዋታይ እዩ ዘሎ። ኣብዚ ሒዝናዮ ዘለና ጥሪ ካሊእ ታሪኽ እንተዘይተሰርሐ፣ ኣብዚ ሒዝናዮ ዘለና ዓመት ድማ ሽዱሽተ ሸቶታት ንክለቡን ሃገሩን ኣመዝጊቡ ይርከብ። በቲ ዝተረኸበ ውጽኢት እምበኣር ሰሌዳ ቡንደስሊጋ ጀርመን ነዚ ዝስዕብ ቅርጺ ሒዙ ኣሎ። ባየር ሙኒክ 33 ነጥቢ ቀዳመይቲ፣ ኣርቢ ላይፕዚግ 31 ነጥቢ ካልኣይቲ፣ ባየር ሌቨርኩሰን 28 ነጥቢ ሳልሰይቲ፣ ቦሩስያ ዶርትመንድ ብ25 ነጥቢ። ነጥቢ ራብዐይቲ፣ ዩኒየን በርሊን ድማ ብ24 ነጥቢ ሓምሸይቲ ኮይነን ኣለዋ። ኣብ ናይ ምምላስ ዞባ ዝርከባ ክለባት ድማ ኣርሜንያ፣ ሜንስ፣ ሻልክ መበል 16፣ 17ን 18ን ኮይነን ኣለዋ። ኤሪክ ጋርሽያ ክሳብ ሕጂ ተገይሩ ብዘሎ መርመራ ናይ መወዳእታ ብኮሮና ቫይረስ ተታሒዙ ዝጸንሐ ተጻዋታይ ማንቸስተር ሲቲ ኮይኑ ኣሎ። እዛ ናይ ፔፕ ጓርዲዮላ ክለብ ኣብዚ ናይ ትማሊ ጸወታ መድረኽ ፕሪምየር ሊግ ኣንጻር ቸልሲ ብዘይ ሽዱሽተ ተጻዋታያ ናብ ሜዳ ኣትያ። ክሳብ ትማሊ ብዝተገብረ መርመራታት ድማ ኤሪክ ጋርሽያ ናይ መወዳእታ ተጻዋታይ በዚ ቫይረስ ምልካፉ ዝተፈልጠ ኮይኑ ኣሎ። ኣቐዲሞም ተኸላኻሊ ካይል ዎከር ከምኡውን ኣጥቃዒ ጋብርኤል ጄሱስ ኣብቲ ብቤንጃሚን ሜንዲ ዝተኻየደ ናይ ሓድሽ ዓመት ጽምብል ተሳቲፎም እዚ ቫይረስ ከም ዝተረኽቦም ዝፍለጥ እዩ። ካልኦት በዚ ቫይረስ ዝተረኽቡ ኣባላት ናይዛ ክለብ ግን ክፍለጡ ኣይከኣልን ዘለዉ። መስርሕ ምስግጋር ተጻወትቲ ኣብ ሓድሽ ዓመት ብዓርቢ ምጅማሩ ዝፍለጥ እዩ። ኣብዚ ናይ ወርሒ ጥሪ መስርሕ ድማ ካብ ሕጂ ዝተፈላለዩ መስርሓት ክግበሩ ትጽቢት ተገይሩሎም ኣሎ። መርበብ ሓበሬታ ስካይ ስፖርት ኣብዚ ናይ ወርሒ ጥሪ ክህሉ ካብ ዝኽእል ኢላ ዘውጻቶ መስርሕ ምስ እንርኢ ድማ፣ ኣብ ኣርሰናል ኣብዚ ግዜ ኣብ መስመር ምክፍፋል ጸቒጣ ክትሰርሕ ከም ዝኾነት እዩ ዝግለጽ። እዚ ኸኣ ነቲ ከተሰጋግሮ ትኽእል እያ ዝበሃል ዘሎ ኣከፋፋሊ ሪያል ማድሪድ ኢስኮ ብልቓሕ ምምጻእ ክኸውን ከም ዝኽእል እዩ ዝግለጽ። ዘ ጋነርስ እዚ ጥራሕ ዘይኮነስ ካብ መሰራዓ እውን ገለ ተጻወትቲ ክትኣሊ ትኽእሎታት ኣሎ። ኣብዚ ድማ ሶቅራጠስን ሳይድ ኮላሲናችን ክኾኑ ከለዉ፣ ጉዳይ መሲት ኦዚል ግን ብዘለዎ ክቕጽል እዩ ዝበሃል ዘሎ። ናብ ኣስቶን ቪላ ተመጺና፣ እዛ ክለብ ኣብዚ ግዜ ንመስመር ምክልኻላ ከተሐይሎ ትጽቢት ተገይሩላ ዘሎ። ኣብ ብራይተን ድማ ዋላ እኳ ናብ መሳርዓ ትጽንብሮ ተጻዋታይ ክሳብ ሕጂ ከተፍልጥ ተዘይከኣለት፣ ቀንዲ ስርሓ ግን ካብ መሳርዓ ተጻወትቲ ናብ ካልእ ክለብ ከይከዱ ምሕላው እዩ ዝበሃል ዘሎ። ብሓደስቲ ወነንቲ ዝተታሕዘት ባርንለይ ኣብዚ ናይ ምስግጋር ወቕቲ ገለ መስርሕ ክትገብር ትጽቢት ይግበረላ። ኣብ ሕማቕ ኩነታት ዘላ ቸልሲ ድማ ኣብዚ ናይ ወርሒ ጥሪ ንሓላው ልዳታ ኬፓ ኣሪዛባላጋ፣ ንተኸላኻሊኣ ኣንቶኒ ሩዲገር፣ ብዓቢኡ ድማ ንኣሰልጣኒኣ ፍራንክ ላምፓርድ ከይትስእን እዩ ተሰጊኡ ዘሎ። ላምፓርድ ኣብ ዝሓለፈ ክረምቲ 225 ሚልዮን ፓውንድ ድሕሪ ምፍሳሱ ኣብዚ ግዜ ብዙሕ መስርሕ ክገብር ትጽቢት የለን። እንተኾነ ግን ማርኮስ ኣሎንሶ፣ ኤሜርሰን ፓልሜሪ ካብ መሳርዕ ናይዛ ክለብ ክሰናበቱ ከም ዝኽእሉ ይግለጽ ኣሎ። ኦሊቪየር ጅሩድ ካብ ኢጣልያውያን ክለባት፣ ካሉም ሆድሶን ኦዶይ ድማ ካብ ባየር ሙኒክ ተገዳስነት ዝረኸቡ ተጻወትቲ ብምዃኖም ድማ ወርሒ ጥሪ ንመጻኢኦም ክምልሰልና እዩ። ኣብ ክሪስታል ፓላስ ተመጺና፣ ፓላስ ሕጂ እውን ንኣጥቃዒኣ ዊልፍረድ ዛሃ ኣብ ምሕላው ከም ተሕልፎ እዩ ዝግለጽ ዘሎ። ምኽንያቱ እዚ ኣጥቃዒ ኣብ ዓይኒ ዓበይቲ ክለባት ፓሪስ ሴን ጀርሜንን ኤሲ ሚላንን ክኣቱ ብምኽኣሉ። ናይ ኣንቸሎቲ ኤቨርተን ከምኡውን ሊድስ ዩናይትድ ድማ መስመር ምክፍፋለን ምትዕርራይ ክገብራ ትጽቢት ደገፍተን ኣሎ። ኣብ ክረምቲ 11 ተጻወትቲ ዘፈረመት ፉልሃም ዋላ ካብ ብዙሕ ለውጢ ክትገብር ትጽቢት ተዘየለ፣ ስኮት ፓርከር ግን ኣብ መስመር ምጥቃዕ ንዘለዎ ሃጓፍ ለውጢ ክገብር ትጽቢት ተገይሩሉ ኣሎ። ሌስተር ሲቲ ንሓድሽ ናይ ልምምድ ማእከል ናይታ ክለብ 100 ሚልዮን ፓውንድ ወጻኢ ብምግባራ ኣብዚ እዋን እትገብሮ ምፍራም ናይ ተጻወትቲ ዘይክህሉ ይኽእል እዩ። እንተኾነ ኣብ መስመር ምክፍፋላ ንዘለዎ ሃጓፍ ንምትዕርራይ ለውጢ ክትገብር ከም ትኽእል ይግለጽ። ናይ ሞሪኖ ቶተንሃም ኣብዚ ግዜ ናይ ምክልኻል ጸገም ከም ዘለዋ እዩ ዝግለጽ። ምስዚ ድማ ደለ ዓሊ ካብዛ ክለብ ከይሰናበት እቲ ካልእ ዝፍራሕ ዘሎ ጉዳይ ናይዛ ክለብ ኮይኑ ኣሎ። ክለባት ወልቭስ፣ ዌስትሃም፣ ኒውካስትል፣ ሸፈልድ ዩናይትድ፣ ሳውዝሃምፕተን ድማ መስመር ምጥቃዕ ንዘለወን ጸገም ከመዓራርያ ከም ዝኽእላ ስካይ ስፖርት ግምታ ሂባ ኣላ። ብመስበርቲ ተጻወትቲ ኣመና ተሃስያ ዘላ መራሒት ናይዚ መድረኽ ዘላ ሊቨርፑል እያ። እዛ ክለብ ኣብዚ ግዜ እቲ ቀዳማይ እትዕርዮ እትደሊ መስመር ድማ መስመር ምክልኻላ ይኸውን። ቨርጀል ቫን ዳይክ ከምኡውን ጃይ ጎመዝ ንነዊሕ ግዜ ካብ ጸወታ ርሒቖም ብምህላዎም፣ ዮኤል ማቲፕ ድማ ኣብ ግጥም ኣንጻር ዌስት ብሮም ብማህሰይቲ ክወጽእ ብምኽኣሉ፣ እዛ ክለብ ናይ ማእከል ተኸላኻሊ ምምጻእ እዩ እቲ እንኮ ፍታሓ። ኣብ ካልእ መስመር ድማ ዝኾነ ተጻዋታይ ከም ዘይተፈርም እያ ኣፍሊጣ ዘላ። ዘ ሬድስ ነዚ ወሪድዋ ዘሎ ሽግር ነቲ ኣብዛ ክለብ መጻኢ ዘየፍለጠ ጆርጂኖ ዋይናልደም መጻኢ ብምውሓስ እውን ክትፈትሖ ከም ትሓስብ እያ ትገልጽ ዘላ። ዲቮክ ኦሪጊ ከምኡውን ጀርዳን ሻኪሪ ግን መጻኢኦም ክሳብ ሕጂ ኣይተፈልጠን። ማንቸስተር ሲቲ ኣብዚ ናይ ወርሒ ጥሪ ንፊሊፕ ስቴቫኖቪች ካብ ፓርቲዛን በልግሬድ ናብ መሳርዓ ጸንቢራቶ ኣላ። እዛ ክለብ ኣብ ወርሒ ጥሪ ብዙሕ ለውጢ ካብ ዘይገብራ ክለባት ሓንቲ እያ። እዚ ኣብ ዝኾነሉ ድማ መስመር ምጥቃዕ እቲ ቀዳማይ ጸገም ኣሰልጣኒ ፔፕ ጓርዲዮላ ይኸውን ኣሎ። ምኽንያቱ ሰርጆ ኣጌሮ ብዝወረዶ ማህሰይቲ ካብ ጸወታ ክእለ ከሎ፣ ጋብርኤል ጄሱስ እውን ንዝበዝሐ ግዜኡ ኣብ ማህሰይቲ እዩ ዘሕልፎ ዘሎ። እዚ ኣብ ዝኾነሉ ድማ እዛ ክለብ ናይ ግድን እያ እዚ ናይ ምፍራም መስርሕ ክትገብር። ናብ ሲቲ ክመጹ ዝኽእሉ ኣጥቃዕቲ ክሳብ ሕጂ ብዙሓት እኳ እንተኾኑ፣ እቲ ኣብ ቀዳማይ ደረጃ እንረኽቦ ግን ኣጥቃዓይ ባርሴሎና ሊዮኔል ሜሲ እዩ። ዋላ እኳ ጓርዲዮላ ኣጥቃዓይ ከም ዘየፈርም ክዛረብ ተጸንሐ፣ በዚ ኩነታት ግን ክቕጽል ከም ዘይክእል ክርዳእ ክኢሉ ኣሎ። ሊዮኔል ሜሲ ናብ ሲቲ ናይ ምኻድ ድሌት ከም ዘሕደረ እዩ ዝግለጽ ዘሎ። እዚ ካብ ኮነ ድማ ሲቲ ኣብዚ ጥሪ ገለ ለውጢ ከተርእየና ትጽቢት ተገይሩላ ኣሎ። ኣብ መወዳእታ እንሪኦ ለውጢ ድማ ጓል ከተማኣን ሲቲ ዝኾነት ዩናይትድ እያ። ዩናይትድ ድሮ ንኣማድ ዲያሎ ካብ ኣትላንታ ክትጽንብሮ ክኢላ ኣላ። ኣብዚ ወርሒ ጥሪ ግን እቲ ቀዳማይ ድሌት ናይዛ ክለብ ኣብ ናይ ማእከል መስመር ምክልኻል ከምኡውን ኣብ መስመር ምክፍፋል ምክልኻልን ክጻወት ዝኽእል ተጻዋታይ ምንዳይ እዩ። ፖል ፖግባ ካብዛ ክለብ ክሰናበት እዩ። ውዕል ኦዲዮን ኢጋሎ ድማ ኣብ ዘብቅዓሉ ዘሎ ግዜ ሶልሻየር ንውዕል ኤዲሰን ካቫኒ ንምሕዳስ እዩ ዝጓየይ ዘሎ። ብራንዳን ዊልያምስ፣ ማርኮስ ሮሆ፣ ፊል ጆንስ፣ ሰርጆ ሮሜሮ፣ ጀሴ ሊንጋርድ ካብዛ ክለብ ናይ ምስንባት ትኽእሎ ዘለዎም ተጻወትቲ ናይዛ ክለብ ኮይኖም ኣለዉ። እሞ ኸ ደኣ እዚ ኩሉ ወረታት ዝሓዘ መድረኽ ፕሪምየር ሊግ ኣብዚ ወርሒ ጥሪ ተኸፊቱ ዘሎ መስርሕ ምስግጋር ተጻወትቲ እንታይ ለውጢ እዩ ከርእየና ሓቢርና ንርኣዮ። ፈረንሳዊ ናይ ጸጋም ተኸላኻሊ ክለብ ማንቸስተር ሲቲ ቤንጃሚን ሜንዲ ጽምብል ሓድሽ ዓመት ብምክያድ መምርሒ ኮሮና ቫይረስ ከም ዝጠሓሰ ተኣሚኑ። ሃገር እንግሊዝ ባህሪኡ ብዝቐየረ ለበዳ ኮሮና ቫይረስ ዳግማይ ተጠቒዓትሉ ኣብ ዘላ እዋን፣ ሜንዲ ኣብቲ 5 ሚልዮን ፓውንድ ዝትመን መንበሪ ቤቱ ምስ በዓልቲ ቤቱ ብምዃን ንመቕርቡን ኣዕሩኽቱን ዓዲሙ እዩ ነቲ ጽምብል ከም ዘካየዶ ዝሕበር። ክለብ ማንቸስተር ሲቲ ተጻወትታ ዝኾኑ ካይል ዎከርን ጋብሪኤል ጂሰስን ብዝተገብረሎም መርመራ በዚ ሕማም ተለኺፎም ድሕሪ ምጽንሖም ምስ ኤቨርተን ተታሒዝላ ዝነበረ ግጥም ናብ ካልእ እዋን ከም ዝሰጋገር ምግባሩ ኣይርሳዕን። እዛ ጋንታ በዚ ዝተፈጥረ ጉዳይ ምስ ክለብ ኤቨርተን ኣብ ትሰሓሓበሉ ዘላ እዋን፣ ሜንዲ ከምዚ ዓይነት ዘይሓላፍነታዊ ተግባር ምፍጻሙ ብጋንትኡ ክብድ ዝበለ መቕጻዕቲ ክቕጻዕ ትጽቢት ይግበር። ዝኸበርኩም ተኸታተልትና፣ መደብ መቓልሕ ስፖርት ኣብዚ ፈጺምና ኣለና። ምሳኹም ዝጸናሕና ኣዳለውቲ መደብ ሄኖክ ዑባዝጊ፣ ሮቤል በረኸት ከምኡውን ዳናይት ተስፋዝጊ ሓቢርና ብምዃን ኢና። ስለ ምክትታልኩም ኣዚና ነመስግን። ሰላም።